ሰላም ሰላም ዝኸበርኩም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኹም እውን ከምዚ ኸማይ ጽቡቕ ክትህልዉ በዓል ምሉእ ተስፋ እየ። ሕጂ እምበኣር እንታይ ክህልወና፣ ኔዘርላንድ ትግርኛ ምስ ኣደማምጽኡ ከመይ ኢልካ ትዛረብ፣ ሓሳባት ከመይ ኢልካ ተቕውም፣ እንታይ ዓይነት ቋንቋ ትጥቀም ኢና ክንርኢ። ተስፋ ገብር እሞ ካብዛ ቪድዮ እዚኣ ገለ ተማሂርኩም ክትከዱ ማለት እዩ። ናብቲ ክስታይ ንምቕጻል፣ ናብቲ ቪድዮ ንምኻድ ብሓንሳብ ንኹን። ሕጂ እታ ኣርእስትና እንታይ እያ ትብል? ነብስኻ ምልላይ ወይ እውን ከምኡ እውን ዝርርብ ወይ ዝርርብ ንበሎ ወይ ነብስኻ ምልላይ ዋላ ዝርርብ፣ jezelf voorstellen። Jezelf voorstellen። ኦኬ፣ ንኺድ ናብቲ ሓሳባት። ኦኬ፣ ነብስኻ ምልላይ፣ ሕጂ እንታይ እየ ክገብር? መጀመርያ እቲ ናይ ኔዘርላንድ ንሱ፣ እቲ ሓሳባት ንሱ ከንብቦ እየ። ካብኡ ከዓ ሽዑ ብትግርኛ እንታይ ማለት ምዃኑ ክሕብረኩም እዩ ማለት እዩ። ኦኬ፣ ተረዲኣትኩም ንኸውን ተስፋ ገብር። ኦኬ። Hoi, ik ben Samuel. Hoi, ik ben Samuel. ሰላም፣ ኣነ ሳሙኤል ይበሃል። ሰላም፣ ኣነ ሳሙኤል ይበሃል። Ik ben 23 jaar oud. Ik ben 23 jaar oud. Ik ben 23 jaar oud. ኣነ ወዲ 23 ዓመት እየ። ኣነ ወዲ 23 ዓመት እየ። Ik kom uit Eritrea. Ik kom uit Eritrea. ኣነ፣ ሶሪ፣ ካብ ኤርትራ እየ መጽየ። ኣነ ካብ ኤርትራ እየ መጽየ። Ik heb drie zusjes en twee broeders of broers. Ik heb drie zusjes en twee broeders. ሰለስተ ኣዋልድን ክልተ ኣወዳትን ኣሕዋት ኣለውኒ። ሰለስተ ኣዋልድን ክልተ ኣወዳትን ኣሕዋት ኣለውኒ። Ik ben 3 jaar in Nederland. Ik ben 3 jaar in Nederland. Ik ben 3 jaar in Nederland. ኣብ ሆላንድ 3 ዓመት ገይረ ኣለኹ። ኣብ ሆላንድ 3 ዓመት ገይረ ኣለኹ። ሕጂ ነብስና ክነላልዮም ጸኒሕና። እንታይ ክንገብር ኢና ሕጂ? ንዕኡ ክንሓቶ ኢና። መን ሽሙ ምዃኑ፣ ክንደይ ዕድምኡ፣ ገለ ክንሓቶ ኢና። ንኽብሮት ንመዘናኻ ኸዓ እንታይ ከም ንጥቀም ክንርኢ ኢና ማለት እዩ። ሕጂ ኣብዚ u ንኣኽብሮት ንጥቀመሉ፣ jij ወይ ከዓ je ንመዘናኻ ንጥቀመሉ ማለት ንዓርክኻ፣ ንዓርክኺ፣ ንኣሕዋትካ ወይ ከዓ ንዝኾነ ትፈልጦ ሰብ ማለት እዩ። U ከዓኒ ንኣኽብሮት ኢኻ ትጥቀመሉ፣ ንሓደ ተኽብሮ ሰብ፣ ንሓደ ዓብዪ፣ ንመዘናኻ፣ ንዓበይቲ ሰባት፣ ከምዚ ኣብ ሓበሻና ሕጂ ልሙድ ዝኾነ ነቦታትና፣ ንዕብይ ዝበሉ ካባና ነኽብሮም፣ ንዑ ኢኻ ትጥቀመሉ ማለት እዩ። ሕራይ ናብቲ ትምህርትና ክንኣቱ ኢና። እንድሕር ብዛዕባ እዚ ከመይ ምዃኑ ክትርእዩ ክትፈልጡ ስለ ኮንኩም፣ ብኸመይ ትጥቀመሉ፣ ኣበይ ትጥቀመሉ ገለ፣ እዚ u፣ jij ገለ እንታይ ምዃኑ ኣብ ዝሓለፈ ቪድዮ ሰሪሐ ኣለኹ። ኣብኡ ከይድኩም ክትፍትሽዎ ክትርእይዎ ትኽእሉ ኢኹም። ሕጂ ግን ኣብዚ ካልእ ትምህርትና ክንኣቱ ማለት እዩ። ኣብኡ ከለኹ ሕልፍ ሕልፍ ክብሎ እየ ማለት እዩ። ኦኬ። Ik heet Samuel. ኣነ ሳሙኤል እበሃል። En u? En u ንኣኽብሮት ምስ ዝኸውን፣ en u ንስኹም ከ? En u ንስኹም ከ? Hoe heet je ንዓርክኻ ምስ ዝኸውን፣ hoe heet je? መን እዩ ስምካ? መን እዩ ሽምካ? Ik heet Meron. Ik heet Meron. Ik heet ሜሮን። ኣነ ሜሮን እዩ ስመይ። ወይ ኣነ ሜሮን እየ ዝበሃል። En jij፣ ንስኻ ኸ? ንስኻ ኸ? ንመዘናኻ ምስ ዝኸውን እዩ እዚ ሕጂ። Hoe oud ben je? Hoe oud ben je? Hoe oud ben je? ክንደይ እዩ ዕድመኻ? ክንደይ እዩ ዕድመኻ? En waar komt u vandaan? En waar komt u vandaan? En waar komt u vandaan? ንስኹም ከ ካበይ ኢኹም መጺኹም? ንስኹም ከ ካበይ ኢኹም መጺኹም? Heeft u zusjes, broeders of kinderen? Heeft u zusjes, broeders of kinderen? ንስኹም ከ ኣሕዋት ኣለውኹም ዶ ወይ ቆልዑ? ንስኹም ከ ኣሕዋት ወይ ቆልዑ ኣለውኹም ዶ? Ja, ik heb alleen vier zusjes. Ja, ik heb alleen vier zusjes. ንዓይ ኣርባዕተ ኣዋልድ ኣሕዋት ኣለዋኒ። ንዓይ ኣርባዕተ ኣዋልድ ኣሕዋት ኣለዋኒ። Hoe lang bent u in Nederland? Hoe lang bent u in Nederland? ክንደይ ጌርኩም ኣለኹም ኣብ ሆላንድ? Ik ben bijna 4 jaar in Nederland. Ik ben bijna 4 jaar in Nederland. Ik ben bijna 4 jaar in Nederland. ኣነ ቀሪበ 4 ዓመት ክገብር ኣብ ሆላንድ። En ik heb nog geen kinderen. Ik heb nog geen kinderen. ክሳብ ሕጂ ቆልዑ የብለይን ወይ ኣይወለድኩን። Bent u getrouwd dan? Bent u getrouwd dan? Bent u getrouwd dan? ተመርዒኹም ዶ? Ja, ik ben getrouwd in april 2016. Ja, ik ben getrouwd in april 2016. እወ፣ ኣነ ኣብ ሚያዝያ ተመርዕየ። Hoe heet uw vrouw? Hoe heet uw vrouw, als ik mag vragen? Hoe heet uw vrouw, als ik mag vragen? መን ሽማ በዓልቲ ቤትኩም ክሓትት ዝኽእል እንተ ደኣ ኮይነ፣ ክሓተኩም ዝኽእል እንተ ኮይነ? Ja, je mag vragen. Mijn vrouw heet Bisrat. Ja, je mag vragen. Mijn vrouw heet Bisrat. ክትሓትት ትኽእል ኢኻ። በዓልቲ ቤተይ ብስራት እያ ሽማ። Ben jij ook getrouwd of niet? Ben jij ook getrouwd of niet? ንስኻ ኸ ተመርዒኻ ዶ? ንመዘናኻ እዩ እዚ። Nee, ik ben nog niet getrouwd. Maar ik heb wel relatie. Relatie. Ik heb wel relatie. ኖ፣ ኖ፣ ኣነ ክሳብ ሕጂ ኣይተመርዓኹን። ሕጂ እምበኣር ቻው ትበሃለሉ ግዜ ኣኺሉ ኣሎ ማለት እዩ። Tot ziens፣ tot ziens፣ ክሳብ ንረኣአ ወይ ከዓ ቻው። Het is mij een genoegen om met u kennis te maken. Het is mij een genoegen om met u kennis te maken. ምሳኹም ብምልላየይ ደስ ኢሉኒ። Ik moet nu gaan, want ik heb na 20 minuten afspraak. Ik moet nu gaan, want ik heb na 20 minuten afspraak. ሕጂ ክኸይድ ኣለኒ። ሕጂ ክኸይድ ቆጸራ ስለ ዘለኒ። Ik ben ook blij dat ik jou heb leren kennen. Ik ben ook blij dat ik jou heb leren kennen. Ik ben ook blij dat ik jou heb leren kennen. ኣነ እውን ሕጉስ እየ ምሳኻ ምርኻበይ ወይ ምልላየይ። Mag ik uw telefoonnummer hebben? Mag ik uw telefoonnummer hebben? ቁጽሪ ቴሌፎንኩም ዶ ምሃብኩምኒ? Ja, natuurlijk mag je het hebben. Het is. ጸገም የለን። ቁጽሪ ቴሌፎነይ እዚ እዩ። ኦኬ፣ ሕጂ ድማ ብዛዕባ ኣበይ ትነብር፣ ኣነ ከምዚ ይነብር፣ ከመይ ኢልና ከምኡ ሓሳባት ንገብር፣ ገለ ንክንርኢ ኢና ማለት እዩ። Wonen ማለት ምንባር ወይ ምቕማጥ ማለት እዩ። ሕጂ ብዛዕባ wonen ከዓ ገለ ክንዛረብ ኢና ማለት እዩ። ሕራይ። Waar woont u? Waar woont u? ኣበይ ትነብሩ ወይ ትቕመጡ? Ik woon in Amsterdam. Ik woon in Amsterdam. ኣነ ኣብ ኣምስተርዳም ይቕመጥ። Ik vind Amsterdam een mooie stad. Ik vind Amsterdam een mooie stad. ኣነ ንኣምስተርዳም ብጣዕሚ እየ ዝፈትዋ። ወይ ኣምስተርዳም ጽብቕቲ እያ። En Amsterdam is de hoofdstad van Nederland. Amsterdam is de hoofdstad van Nederland. ኣምስተርዳም ርእሲ ከተማ ናይ ኔደርላንድ ወይ ሆላንድ እያ። Het is altijd druk in Amsterdam. Het is altijd druk in Amsterdam. ኣብ ኣምስተርዳም ኩሉ ግዜ ዕልቕልቕ እዩ ወይ ብዝሒ ሰብ ኣሎ። ኔደርላንድ። ሕጂ ብዛዕባ ኔዘርላንድ ካብ ቁሩብ ክንርኢ ኢና። እንታያ ዓባይ ድያ ወይስ ክንደይ ኣውራጃታት ኣለዋ፣ ክንደይ ህዝቢ ከም ዘለዋ ገለ ክንርኢ ኢና ማለት እዩ። Oké, Nederland is een klein land, maar wel met veel mensen. Nederland is een klein land, maar wel met veel mensen. ሆላንድ ንእሽተይ ሃገር እያ፣ ግን ብዙሕ ሰብ ኣለዋ። Nederland heeft 12 provincies. Nederland heeft 12 provincies. ሆላንድ 12 ኣውራጃታት ኣለዋ። In Nederland wonen meer dan 17 miljoen mensen. In Nederland wonen meer dan 17 miljoen mensen. In Nederland wonen meer dan 17 miljoen mensen. ኣብ ሆላንድ ልዕሊ 17 ሚልዮን ሰባት ይነብሩ። Iemand uit Nederland noem je een Nederlander. Iemand uit Nederland noem je een Nederlander. ሓደ ካብ ሆላንድ ዝመጸ ወይ ኔደርላንድ፣ ኔደርላንደር ኢኻ ትብሎ። Het Nederlandse vlag heeft rood, wit en blauw kleuren. Het Nederlandse vlag heeft rood, wit en blauw kleuren. ሕብሪ ባንዴራ ናይ ሆላንድ ቀይሕ፣ ጻዕዳ፣ ከምኡውን ሰማያዊ እዩ። ኦኬ፣ እምበኣር፣ ክቡራት ተኸታተልቲ ናይ ቻነል፣ ናይ ሎማዓንቲ መደብና ወይ ትምህርትና እዚኣ እያ ነይራ። ተስፋ ገብር ቁሩብ ተማሂርኩም ክትኮኑ። ኣብ ኩሉ ክብለኩም ዘለኹ ከዓኒ፣ ኣብ ኩሉም ሳብስክራይብ ብምግባር ቤተሰብ ናይዛ ቻነል ግበሩ። ጀመርቲ ብምዃንና መጠን ከኣ ንዓና ንምትብባዕ ላይክ፣ ሼር ኣይትሕመቑኹም። ከምኡ እውን ዝኾነ ሓሳባት ተደኣ ሃልዩኩም ኣብ ታሕቲ ኣብቲ ሜዳ ታሕቲ ጸሓፉለይ ኢኹም። መልስኹም ከኣ ዝኾነ ይኹን ብዘየገድስ ማለት እዩ፣ መልስኹ ክምልሶ እየ ማለት እዩ። ብዝኾነ፣ ገለ ተማሂርኩም ክትኮኑ ተስፋ ገብር። ክሳብ ኣብ ዝመጽእ ቪድዮ ንራኸብ። ሰሰናዩ።